ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሰበር፣ TDF ኣማላይ ሎማዓንቲ ካብ እስር ብቻ እንታይ እየ ክብል እንድዒ ወፂአ እኒአኹ፣ ተኣሲረ ነይረ በርግጥ። በል ንዓ ዝወደይ ሓደ ነገር ከርእየካ ኢሉ ሰብኣይ በዚ እንዳ ጀነራላት ዝበሃል ቦታ ሒዝዎ ይኸይድ እሞ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ ይስኣን። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቅ፣ ክንጫወት፣ ክንዘናጋዕ፣ ክንምሃር ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዲኹም? ንምንታይ ሓደሽቲ ትኾኑ? ሰብስክራይብ ትብል ምልክት ጣዕ ኣቢልኩም ፅቐጥዋ። እዛ ቪድዮ እውን ላይክ ምግባር ኣይትረስዑ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ተከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮ ናብ መጀመሪ ክኾንና ብዚኣ ንጀምር። ኣብ 2018 እዩ ደቂ ተባዕትዮ ብዳምባ እናለልሽወን ዓይነታት ተጓላት። ቀዳማይ፣ መልክዓ ሞናሊዛ፣ ጸባያ እናስርሓ ማርትሬዛ። ካልኣይ፣ ዓይና ኩሕለ፣ ክሳዳ ብርለ፣ መቐመጫ ፈዘው ልበለ። ሳልሳይ፣ 400 ካሬ ዝወነት ኣጸጋዕ ቢላ ድማ ናይ እግሪ V8። ራብዓይ፣ ደሞዛ ብዶላር፣ ናብ ደገ ድማ ለይትብል ጃርጃር። ሓምሻይ፣ ብሃይማኖታ ጠንካራ፣ ኣብዚሓ ኣብ ደገ ለይትሰቲ ቢራ። እንተሃሊኪ ከምዚ ዓይነት ባህሪ፣ እምባይ ተዋጽሪቲ ብኢንቦክስ ኣዋግዕኒ። ኣሕዋት፣ ዝሓውና ንባዕሉ እንጀራ ኢለ ሞቻችሁ ለይተረድአና ወይ ንዓና ክሕብረና መሲልና እምበይ ጀለስ። እሰው ዝማታ ኢሉና ኣሎ፣ የዋህ ሸያጢ መዓር። እሺ። መዓር ኣለና፣ መዓር፣ ቀይሕ መዓር፣ ጻዕዳ መዓር፣ ወለላ መዓር፣ ስፔሻል መዓር፣ ብጻዕዳ መዓር። ኣቤት። ኣብዚ እኮ ዝረብሕ ሰብ የለን። መድሂን ምናምን ጥመራት ገለ ይገዝኣን። ውይ፣ መዓር። ካልእ ክዳውንቲ ድሕሪት ምናምን ኪድ። ጭነይ መዓር። ስኽንባ መዓር። የመዓር ካብ ዘይንበልዕ ክንደይ ዓመትና፣ ክንደይ ክልእ፣ ከመይ ከመይ እኒኦ? ተደሊኽን ጻዕዳ መዓር፣ ተደሊኽን ቀይሕ መዓር፣ ተደሊኽን ቅጫ መዓር፣ ተደሊኽን ወለላ ዘለላ መዓር እኒአክን። ሕብራዊ እዩ ነይሩ እሞ ካብ መጀመርያ ረሲዐዮ፣ ብዙሕ ዓመት ገይረ። እስቲ በርእየኒ። እወ፣ እወ፣ እዚኣ ጻዕዳ መዓር እያ። እዚ ቀይሕ መዓር እዩ። መን ይጥዕም? ጥዕሞ እንዶ፣ ጥዕሞ፣ ጥዕም ኣቢልካ፣ ጥዕም ምባል እንታይ ኣለዎ? ክጥዕማ? ጥዕም ግን ግዛኣ። እሺ፣ ብጣዕሚ። ኣቢልካ እኮ። እሺ። እስከ ደም በላስ፣ ኣይደለም። እስቲ ሓና ተኣምር ዶ ኣብኒ። ግን ጻዕዲ ብጣዕሚ ግን ሕልበት መሲሉ። ኧረ፣ ጽቡቕ እዩ። ኩሉ ሰብ ጥዑም እዩ እንዳበለ። እሳ ቀይሕ መዓር እያ። ቀይሕ እያ እዚኣ። እሰኒ ጥዕም ብሎ። መሲሕኽን እኮ እምበይተይ። ቀይሕ እዚ ከዓ ቀይ ሱር መሲሉ። ኣጎላጉል ኣለካ ዶ? ኣጎላጉል። ኣይ ቀይሕ፣ ኣይ ጻዕዳ። ኣጋጣሚ መድህን እኳ ኣይትገዝእን። እሳ ኣይትገዝእን። ተሓሕቲ ግን ምናልባት ዳሕና ስለ ዝኾነት እሳ ዕቁብ ስለ ዝበጽሓ ኣብታ ኣኺለ፣ ኣብታ ጥየቕ። ዝወደይ፣ የቕንዓኻ፣ የቕንዓኻ ዝሓወይ። ሃየ የቕንዓኻ ዳ። ኣብ ምንታይ ይፈልጠኒ፣ ንስኽን ክትገዝኣ ዲኹም ክንጥዒምክንኦ መዓረይ? ጣዕሚ ኢልካ ንባዕልኻ። እሞ ንክትገዝኣ ዲኹም ክንጥዒምክንኦ መዓረይ? ኣይተዓመንን እያ። እዋ። ዋይ መዓረይ፣ ዋይ መዓረይ፣ ዋይ። ንዕነባ፣ ንዕነባ ማዘር ማለት ምስ ተመሳሕኽን መሲሕኽን ምስ ወዳእኽን ዘይጠዓመኒ ኣይትበሃል እዚኣ። ዕልዋ መንግስቲ ኣብ ሃገረ ኔፓል ከም ዝተኻየደ መቸም ፈሊጥኩም ኣለኹም። እዚ ትርእይዎ ዘለኹም እንግሊዛዊ ዩቱበር ዝገበሮ ኣብዚ ሕጂ ግዜ ኣዛራቢ ኮይኑ እዩ ቀንዩ። መጀመርያ ንሱ በጻሓይ ኮይኑ ካብ ዓዲ እንግሊዝ ናብ ዝተፈላለያ ሃገራት እናኸደ ኣብኡ ዘጋጠመ ወይ ድማ ዝረኣዮ ጽቡቕ ቦታታት እዩ ብመገዲ ቻነሉ ዝዝርግሕ ነይሩ። ቻነሉ ከባቢ 30,000 40,000 ሳብስክራይብ እዮም ነይሮማ። ናብ ኔፓል ክኣቱ እንከሎ ማለት እዩ። ኣብ ኔፓል እትው ምስ በለ ግን ንጽባሒቱ ክዛወር ኢሉ ኣብ ዝወጸ ሃንደበት ዕልዋ መንግስቲ ኮይኑ ዕግርግር ተጀሚሩ። ከምዚ ትርእይዎ ዘለኹም ብዙሓት መንእሰያት ከቃጽሉ ከንድዱ ጀሚሮም ማለት እዩ። እዚ በጻሒ ግን ኣይሓመቐን ማለት ከም ካልኦት በጻሕቲ ክሃድም፣ ካብታ ሃገር ክወጽእ፣ ናብ ኣየርፖርት ክኸይድ ገለ ዝኾነ ኢኻ ትጽበ። ምክንያቱ ኣብ ዘይፈልጦ ሃገር፣ ኣብ ዘይፈልጦም ኣህዛብ እዩ ዘሎ ማለት እዩ። እሱ ግን ምስኦም እንዳጎየ፣ ምስኦም እንዳሃደመ፣ ነቲ ዝነበረ ኩነታት ብምሉኡ ከም ዘለዎ ቀሪጹ ናብ ዩቱብ ስለ ዝዘርግሖ፣ እታ ቪድዮ ረእይዋ፣ ኣብ ውሽጢ 5 መዓልቲ ልዕሊ 20 ሚልዮን ሰባት ሪኦማ። ዩቱብ ቻነሉ ከዓ ካብ 20,000፣ 30,000 ሳብስክራይብ ሓሊፋ ናብ ከባቢ ፍርቂ ሚልዮን በጺሓ ማለት እዩ። በስመ ኣብ። እቲ ዝገበሮ ነገር ከዓ ኣዛራቢ ኮይኑ፣ በጻሓይ ኮይኑ ከይዱስ ከም ሪፖርተር ተቐይሩ፣ ጋዜጠኛ ኮይኑ ተቐይሩ እናበሉ ብዙሓት መስሓቕ ኮመንት እውን ክጽሕፉሉ ቀንዮም ማለት እዩ። ዝሓለፈ ሰሙን ብዛዕባ እቲ ዘጋጠመ ዕልዋ መንግስቲ እኳ ብዙሕ እንተተጻሓፈ ሸር ተተባህለ፣ ነቲ ዝነበረ ዕልዋ ግን ከም ቀዳማይ ኣዛራቢ ኮይኑ ነቲ ርእስቲ ዝበዝሐ እዚ ትርእይዎ ዘለኹም ካብ ዓዲ እንግሊዝ ዝኸደ በጻሒ እዩ። ብምሉኡ እቲ ኣርእስቲ ወሲድዎ ማለት እዩ። ተወሳኺ እቶም ዩቱብኩም ክተዕብዩ ትደልዩ ሰባት መን ኣላ ኣብዚ ቀረባ ግዜ ትግምትዋ ዕልዋ መንግስቲ ክግበረላ እዩ ትብሉ? ኣብታ ሃገር ከይድኩም ጽንሑ እሞ ሽዑ። ኣባ እዚ ጉዳይ ምስ ሰማዕኩሞ ኢኹም ነሸሽ ስለና ኣሎ። እዚ ሓውና ኣብ ረኹሞ ስኡ ኢሉ ቭሎግ ክሰርሕ ኢሉ ከይዱ ሲ ኣጋጣሚ ዕልዋ መንግስቲ ተኻይዱ ገለመለ ካብ 50,000 ሰብስክራይበር ናብ 500,000 ደዩ። ማለት ፈጣሪ ሲ ክትዓቢ ኢኻ ተኢልካስ ኣይተርፍን። ዋላ ብጽቡቕ ይኹን ብሕማቕ ነገር ዋላስ ጽቡቕካ ክኾን ይኽእል እዩ ማለት እዩ። ሕዚ ኣሕዋት ካባኹም ምንም ነገር የደልን። ኣነ ቻነልና 19 እያ ኣላ። ኣብዚ ቀረባ ግዜ ከምዛ ዝበላ ነሽነሽ ዕልዋ መንግስቲ ክካየደላ ዝኽእል ዓዲ ኢልኩም ትሓስብዋ ተሃልያ ከመንት ግበሩኒ። ብፍላይ ድማ ብውሽጢ ብኮመንት ተኾይኑ ናብ ፐብሊክ እዩ፣ ፕራይቬት ብውሽጢ ብኢንስታግራም ገለ ንገሩኒ ክኸድ። ናይስ። እሺ ኣሕዋት፣ ካብ ምቕጻል ንሪኣ ቪድዮ ማለት እዩ። ጽምዶ፣ ጉዳይ ጽምዶ ሲ ኣበይ በጺሑ ዝበልኩም ብዙሓት ሰባት ነይርኩም፣ ከርእየኩም ኣበይ ዝበጽሐ። እዋይ ኤክሰይ፣ ኣታ ኣላ እዚኣ። እወ፣ ድሕሪ ክንደይ ግዜ ተደልያ ደዊላ ሕጂ ደኣ ወደ። እንታይ ኮንኪ ትብሊ ነትኹም? ሄሎ። እውይ፣ ናባኻ ድየ ደዊላ? እወ፣ ናባይ ክደውል። ኣነ ደኣ ናብ ዳንዋ ይድውል ኣለኹ ኢለ እንዴ። ኣህ፣ እንታይ መዓት እዩ ወደይ። በል እስኪ ሓረይ ደሓን ቻው። ጽናሕ፣ ጽናሕ፣ ጽናሕ። ጽናሕ፣ ጽናሕ፣ ከይትዓጹ። ዳንዋይ ደኣ መን ኢልካ ኣይትጥይቐኒ እንዲኻ? እዋ፣ እንታይ ይምልከተኒ? ኣይምልከተኒን እባ፣ ሶሪ፣ ኣይምልከተኒን እዩ። ሓረይ መን እዩ? ዳንዋይ ማለት ሓድሽ ቦይፍሬንድ እዩ። ሓድሽ ኣፍቃሪኺ። ኣታ እንታይ መዓት እዩ ወደይ። ዝገርመካ ኣብ መንገዲ ወክ እንዳገበርኩ እዩ ፒክ ገይሩኒ። ዝገርም መኪና እኒኦ። ዝገርም። ኣበይ እየ ነይረ እኮ ኢላ። ንስኻ ግን እስካዕ ሎሚ ብእግርኻ ወክ ትገብር ኣለኻ ማለት ድዩ? ኣንዳ ስጋብ ሕጂ ብእግረይ ወክ ዝገብር ዘሎ። እወ ሓወይ። እዊ። እወ። ምክንያቱ እዛ ሓዳሽ ኣፍቃሪተይ፣ እሟ፣ ዝኾነት ኣፍቃሪት ስለ ዘላትኒ ቅርጻን ገለ መሊኣ። ከማን ትዝክሪ ቤስት መሓዛኺ እያ። መን? እታ ቤስት መሓዛኺ እታ ቅርጻ ክጽብቕ መዓት ኣላ ምሽ ክንዲ ገለ ሓምቦፍ ዘለዋ ከማን። እዎ። ንሳ እያ ምስኣ ጽርግያ ጽርግያ እንዳገበርና ንዕሩተይ ከኣ ከሸይፎም ስለ ትደሊ፣ ጽርግያ ጽርግያ እንዳገበርና ኢና ወክ ንገብር ዘለና ስጋብ ሕጂ መኪና የድልየናን እዩ። ኣይትጥፍኢ ኢኺ በቃ፣ ሰላም ከበለይ ነታ ሓድሽ ኣፍቃሪ። በሉ ኣሕዋት፣ ጉዳይ ጽምዶ ኣበይ በጺሓ ከም ዘላ ርኢኹም ኣለኹም። ትቐጽል ዶ ወይስ እንታይ ትሓስቡ? ሰው ሳይሉና ኣሎ ኣሕዋት፣ ስለምንታይ ኣብ ዕለተ ልደተይ ብዙሕ ይሓስብ? እሺ። ሎማዓንቲ ናተይ ዓመተይ እዩ። ኣዎ፣ እንኳዕ ኣብጽሐካ። ብዙሓት ሰባት ኣብ ዓመቶም ክዝናነዩ፣ ክሕጎሱ፣ ኢንጆይ ክገብሩ እየ ዝሪኦም። ኣነ ግን ዓመተይ ክመጽእ ከሎ ናይዞም ሰባት ኣንጻር እየ። ብጣዕሚ እየ ዝናደድ በቃ። ሙደይ ሰባራ ኮይነ ኣብ ናተይ ዓመተይ መስከረም 5 ተናዲደ፣ ብጣዕሚ ተናዲደ ዝውዕል። ከምዚ ቀጻሊ ዓመት ዝመውት ዘሎ ኮይኑ ይስምዓኒ። ኣብዚ ዓመት እዚ፣ እዚ ዘይገበርኩ፣ እዚ ሰክሰስ ዘይኮንኩ፣ እዚ ጎዲልኒ፣ እዚ ጎዲልኒ ኢልኩ ሕድሕድ ነገራት ክጸባጸብ ዝውዕል። ኣብ ዓመተይ ኩሉ ሻዕ በቃ ሙደይ ሰባራና ተናዲደ ዝውዕል። ብዙሓት ሰባት ክዝናነዩ፣ ኢንጆይ ክገብሩ ይሪኦም። ናተይ ግን ኣንጻር እዩ። በቃ ዓመተይ ትመጽእ ከላ ከም በቃ ዝኣረግኩ ዝሞትኩ በቃ ዝኾነ ነገር ስኬት ዘይሳኻዕኹ፣ በቃ ግዜ ዘምለጠኒ ዝኣረግኩ ኮይኑ ይስምዐኒ። እዚ ስምዒት እዚ ኣብ በይነይ ድዩስ ዋላ ብዙሓት ሰባት ስምዒት ይስማዕ? እሺ ኣሕዋት፣ እዚ ሓውና ዝብሎ ዘሎ ሰሚዕኩሞ ኢኹም። ኣብ ብዙሓት ይመስለኒ እዚ ነገር እዚ፣ ብፍላይ ድማ ልደትና ገለ ክኣክል ከሎ ከምዚ ዕድመና ንኸደ ብዙሕ ነገር ለምለጠና እንታይ እዩ እዚ ዓመት እዚ ለይጠቐምኩሉ ገለ ኢልና ንሓስብ። ግን ጌጋ እዩ እዚ ነገር እዚ፣ ኣነ ጌጋ እዩ ዝመስለኒ። ምክንያቱ ሲ ኣብዚ ዓመት እሱ እቲ ንኽእሎ ነገር እንድሕር ተፈቲና ወይ ድማ ባዕልና እንድሕር ንፈልጦ ተኾይንና እቲ ክንገብሮ ዝግበአና ነገር እንድሕር ተገይርናስ ካሊእ ዓመት ስለ ዝተወሰኸካ ተመስገን ይግበአካ እምበርስ ጸርጸር እናበልካ ምሕላፍ እሞ ከዓ መዓልቲ ልደትካ ዜሩ ዜሩ እንኳዕ ተወለድካ ዝሓወይ፣ ኣይዞኻ ኣይትጨናነቕ። ሰው ዝማታ ይብልና ኣሎ ኣሕዋት፣ እንታይ ይኾኑ ኣለዉ ግን? እሺ። ንዘይናትኪ እምብዛ ፍቕሪ ብዝገርም ፍሽኽታ እንተኽበረ እንዓገና ይትረፍ ኣነ እምበይተይ ተብላ ተመሰኳ እንተኢላት ሰናስ በመባላ ሌባ ሌባ ደባለው ደባለዋ ደባለዋይ ኣለና መሰላ ግደፍዮ ምን ኣብ ክንድየ ኣብ ቅድመ ሰብ ተሓፍረለይ ኣብ በይነና ደኣ ተቓዓብሰለይ ኣየየየየየየየ እምበለይ እምበለይ እምበል በይነይ ጎይታይ ተበልክለይ ይትረፈኒ ወይ። እንታይ ክዓብሰለይ ኢለ ባዕለይ ክምልአሉ ግን ኣሕዋት እንታይ ድመሲልኩም ኣብዚ ሲ ብቐዳማይ ኣማኑኤል ዝገጠሞ ርኢና ኢና ኣብ መድረኽ ድምፁ ኣብይዎ ነይሩ። ኣከትቲ ደብል ድማ ዘመን ከም ትሪእዎ ኣለኹም ኢኹም እንታይ ይኾን ኣለዉ ገለ ኢሉ ሰብ የንፀርፅር ኣሎ ግን ኣይርደኩም እንዲ ማለት ብስራሕ ገለ ክራኸቡ ስለ ዝኽእሉ ሲ ሰዓል ሕሊፉ ኣሎ ሓፃር። ሓደ እዋን ከዓ ሓንቲ ሰበይቲ ከዓ ረኺባትኒ ዝወደይ ከመይ ኣለኻ ብጣዕሚ ኢና ንፈትወካ ብጣዕሚ ካብ እዚአን ሽኮርካ እዚአን ሽኮር ክኾናኻ ኢላ ካብ ዝውፅያ 2 ቅርሺ ሂባትኒ። ከዚአን ግን እዚአን ከዓ ናይ ሻሂኻ ክኾናኻ ዝወደይ ተሓጒስና ኢና ገለ መለ ገለ ትብለኒ። ዋ ደሓን ኣደሞ እንታይ ክገብረለይ ንዓኽን ናይ ኣውቶቡስ ዝኾነክን ገለ ገለ ኢለ ነነ ደሓን ደሓን ኢላ ሪኣትኒ ዘይብለኒ ንዓመ ሃበኒ በልታ ቅርሺ ደሓን ንሳ ብገዛእ ገንዘባ እስከ ቅርሽና ተማቒ። የጋጥም ገሊኦም ከዓ ቆልዓ ይሕንጉርኻ ወደይ ክፈትወካ መዓት እዩ በጃኻ ሕንጉሮ ብልኻ ትሕንጉሮ። ረጒድ ኣይብፅሓኒ እዩ እሞ። ረጒድ ወረ ቆለለ ብልኻ ብቲ ኣኺድና ብቲ ኣኺድና እውን ብዙሕ እዩ ግን ሓደ ግዜ ሳንዲያጎስ እንታይ ኢሉ ደስ ዝበለትኒ ዘረባ ንደራፋይ ንተዋሳኣይ ሰብ የኽብሮ እዩ ንኮሜድያን ግን ካብ ማራ ምፍታው ደ የኽብሮ ሰብ ካብ ማራ ምፍታው እኳ እዩ ስለ ዝፈትወስ ደ የኽብሮ። ደራፋይ መፂኡ ንሓደ ደቂ ሕጂ በዚ ኮፈል ሲሪየስ ስለ ዝኾነ በዚ ኮፈል በቲ ኮፈል በቲ በቲ ከም ቆልዓ ብኣኼትካ ተኾይኑ ካብ ማራ ምፍታው እኮ ካብ ማራ ምፍታው ኣየኽብሩኻን እዮም። ሕጂ ትፀልኦም ኢኻ ከምኡ ከዓ ክትከውን ኣለካ ከምኡ ሓይሽ። እሺ ኣሕዋት ካብዚ ምቕፃል ድማ ውሳይሉና ኣሎ ሚሊ ኣጥኒሱ። እሺ። ሚሊ እስር ቤት ተኣሲሩ ብምንታይ ከም ተኣሰረ ክነግርዎም ኣይከኣሉን። መስክነይቲ ሓንቲ ጓል ሰንዓፈ ካብ ሚሊ ወሊዳ ጠኒሳ ባላ ካብ ሚሊ ጠኒሳ ስድራኣ ከዓኒ ካብዚ ጠኒስኪ ኢሎም ከዓኒ ነታ ጓል ካብ ገዛ ኣውፂኦማ ከዓኒ እታ ጓል ከዓኒ በቃ ኣብ ሓደ ገዛ ተሓቢኣ 400 ገዛ ክራይ እንዳኸፈለት ብሽግር ትነብር ኣላ። ዋይ ሓቆም እዮም ስድራኣ ሓቆም እዮም። ምክንያቱ ካብ ሚሊ ክትወልድ ንሚሊ ኣብዚ ሶሻል ሚድያ ስለ ዝርእይዎ ጓሎም ካብ ሚሊ ምውላዳ ጓለይ ነይራ ተትኸውን ከ ሓቆም ሓቆም። ስለዚ ናጣጣሙ ዓዲ ናብቶም ከምኡ ከዓ ናብቶም ገምሽ ላዕላዕ ኢልኩም ክትልምኑ ትውዕሉ ብዚ ወዝቢ ጓል ኣንስተይቲ ጠጥንሱ ስድራኣ ስለ ዘይቅበልኹም ካብ ሕጂ ስርሑ ንብለኩም ኣለና። እንታይ እስከ ኣብሰሉትሊ ሱቕ እንድሕር ኢለ ኣለኹ ኣብ ርእሰይ እንታይ ይካየድ ክነግረኩም። እሺ። ብደሓን ምጹ ከተማ ዱላ ክትቅበለኩም ደለውቲ እያ። ኣይትሕመቑ ትሸበሩ ክትፈትሖ እያ ጸገምኩም። ዱላክ ዓባይ ከተማ ሕያወይትን ምቅርትን ጽብቕትን ስልምትን ዱላክ እያ ዱላክ እያ ዱላክ ዓባይ ከተማ። ኣሕዋት እዛ ሓፍትና ደርፋ ኣላ ደርፊ ኣብ ምንታይ ፊልም እያ ተደሪፋ? እዚኣ ትፈልጡ ተሃሊኹም ንስኻትኩም ሲ በቃ ሌጀንድ ኢኹም ሌጀንድ። እስቲ ትፈልጡ ተሃሊኹም ኣብ ኮመንት ፀሓፉልና ንቐፅል። ሰባት መታን ክፈትዉኻ ኢልካስ ነዞም ሰለስተ ጌጋታት ኣይትግበር። ቀዳመይቲ፣ መግለጺ ኣይተብዝሕ። መግለጺ ወይ ከዓ መብርሂ ተብዝሕ እንትኾንካ ጎደሎ ከም ዘለካ ከተነጽር ትፍትን ኣለኻ ማለት እዩ። ብኣንጻሩ ርእሰ ታማነት ምስ ዝህልወካ ግን ሰባት ካብ ዓወታትካን ውድቀታትካን መን ኢኻ ክግምግሙ ትገድፈሎም ኣለኻ ማለት እዩ። ንኣብነት ሓደ ዓርክኻ ሎም መዓልቲ ዘይንራኸብ ገዛ ዘይትመጽእ ኢሉ እንድሕር ደኣ ሓቲትካ ብዙሕ መግለጺ ምሃብ ዘድልየካ ኣይኮነን። መደብ ኣለኒ ኮይኑ እኳ እዩ ጥራሕ እኹል እዩ። ካልኣይቲ፣ ሰባት ክግደሱልካ ኣይትጽዓር። ስራሕካ ኣብ ነብስኻ ጥራሕ ምስ ዝኸውን ሓይልኻ ብግቡእ ኢኻ ትጥቀመሉ። ካልኦት ከጣቕዑልካ ምስ ትደሊ ግን ንስኻ ንህይወትካ ኣብ ቦታኦም ኣእቲኻ ትሪኣ ኣለኻ ማለት እዩ። እዚ ኸኣ ዓቢ ጌጋ እዩ። ሳልሰይትን ናይ መወዳእታን፣ ንኹሉ ሰብ ከተሐጉስ ኢልካ ኣይትፈትን። ንኹሉ ሰብ ተሐጉስ እንተኾንካ ንነብስኻ መን ምዃና ጠፊእካ ኣሎ ማለት እዩ። እሺ ኣሕዋት፣ እዘን ምኽርታት ምስ ሰማዕኹመን እየን ክጠቕማና እየን። እስቲ ኣሕዋት፣ ኣብዚ ማታ ኢልና ኣሎ ሕልኩስ እንታይ ኾኑ እዩ ርእዩ? እሺ። እስኪ ጽግዕ በሊ፣ ኣነስ እቲ ፍንጫ ዶ ረጒድኒ ዋላስ ቀጢንኒ? ወተ! ኢሬታ! እስኪ ሓደ ግዜ ጠጠው በል እስኪ። ዲኑ፣ ጓል ክንደይ ዓመት ኢኺ? ጓል ክንደይ መስል? ዋ፣ 19 ከም ዝሪኦ ዘለኹ ዳ። ብዘይ ፊልተር ዶ ጽቡቕ ብፊልተር? ኣቲ ገጽኺ ኮነ ንርኢ ዘለኹ ካልእ ዝረአየኒ ነገር ኣሎ። ላዕሊ ዓቡክ። ኣቲ ጠጠው በሊ ጥራይ። ኣይብልን ኣታ። ኣንቲ እንታይ ዓይነት ተፈጥሮ ይህዋ እንታ? ኣንቲ ስኽሲ ገጽኺ ዋላሲ፣ ዋላ ግማሽ ገጽኺ ተትኾንሲ እንታይ እዩ ዝጎደለኪ ዘሎ እዩ? ፊልተር ዘጸብቐለይ ብዘይ ፊልተር። ዋ፣ ብዘይ ፊልተር፣ ብዘይ ፊልተር። ኣይትናደድኻ፣ ኣይትሕረቕባ። ታዕሊም ክዳውንቲ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረብቲ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ብዝሓለፈ ኩላትና ከም ዝሰማዕናዮ TDF ተጋዳላይ፣ እዚ TDF ኣማላይ ተኣሲሩ ከም ዝነበረ ኩላትና ሰሚዕና ነርና። ሕዚ ድማ ካብ እስር ቤት ተፈቲሑ እዩ ዝበሃል ዘሎ። እስኪ ሰበር፣ TDF ኣማላይ ሎማዓንቲ ካብ እስር ተፈቲሑ ኣሎ። ብነፃ፣ ምንም ዓይነት ወንጀል የብልካን ተባሂሉ ወፂኡ ኣሎ። እንኳዕ ደስ በለካ ወደነይ፣ እንኳዕ ብሰላም ወፃኻ። ኣብዚ ጉዳይ እዚ ባዕሉ TDF ኣማላይ እውን ዝኾነ ቪድዮ ሰሪሑ ኣሎ ምስ ወፀ ይመስለኒ። እስቲ ንረኣዮ። ሰላም ተጋሩን ፈተውቲ ተጋሩን፣ ብቻ እንታይ እየ ክብል እንድዒ፣ ወፂአ እኒአኹ፣ ተኣሲረ ነይረ። በርግጥ ወፂአ እኒአኹ። ኣነ ተኣሲረ ካብ ፍቓዱ ዓዲ ላመፀኹም፣ ካብ ከባቢየይ፣ ካብ በረኻ ላመፀኹም ላጠየቅኩም ነበርኩም ኣሕዋተይ፣ ፈተውተይ፣ ኣዕርኽተይ፣ በዚ ኣጋጣሚ ብጣዕሚ የመስግን። በተለይ በተለይ ብፆተይ መፂኹም፣ እንታይ ሃም ዝኾንኩ መፂኹም ክተፃርዩ፣ ብዙሓት ሰራዊት መፂኹም፣ ብዙሓት ኣመራርሓ ስልኪ ላደወልኩም ላጠየቅኩም ነይርኩም ስለ ናየ ህይወት እሞ፣ መስገን እግዚኣብሔር ወፂአ እኒአኹ። ሓንቲ ነገር ክትፈልጡለይ ዘለኩም ኣብኡ ሃለኹም ግን ምንም ምንም ለኣተኽዎ ወንጀል ለኣየይ ልምጥን ለኣየይ ልውክል የኾነይ። እዚ ኣረጋጊፁለ፣ በዓል ሞያ ሒዝዎ ነበረ፣ በዓል ሕጊ በዓል ሞያ ሒዝዎ ነበረ። ልዚ ኣረጋጊፀ ብነፃ ወፂአ እኒአኹ ሎማዓንቲ። ዝሮ ዝሮ በባየይ ላዕሊ ታሕቲ ላበልኩም ነበርኩም ሰባት ብጣዕሚ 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 ብዚ ኣጋጣሚ ክብሪ ይሃበለይ። ብጣዕሚ እየ ለመስግን። ተጋሩን ፈተው ተጋሩን ብጣዕሚ እየ ልፈትየኩም። ላፖስተትኩም ይኹን ብሓደ ሓደ እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ካብ እስር ቤት ተፈቲሑ እዩ ቪድዮ ሰሪሑ ዘሎ። ንTDF ኣማላይ ድማ እንኳዕ ደስ በለካ፣ እንኳዕ ብሰላም ወፀኻ ክብሎ ይደሊ። ብሕክያታት ንጀምር። ሓደ ሰብኣይ ወዱ ተኸኽ የብሎ። ጨጉሩ ጥቕላል፣ ስሪኡ ብፌስታል ዝኣቱ፣ ስኪን ናይ እዝኑ ኩትሻ ዝመስል፣ ባህርያቱ ድማ ብመንጽሩ። ገለ ይገብር ይእሰር፣ ሻዕብያ ተቐቢሎም፣ ጨጉሩ ቀምቂሞም፣ ስርኡ ግፊሖም ሰድዎ፣ ገበን ይገብር ይእሰር፣ ናይ እዝኑ ሞላሊቖም፣ ሽጋራ ግዲፎም የውጽእዎ፣ እሱ ክብድል፣ ሻዕብያ ክኣስሩ፣ ኣብ መንጎኦም ኣቦ ስቕ ኢሉ ክዕዘብ ድሕሪ ምጽናሕ፣ ስማዕ እንዶ ዝወደይ፣ እንታይ ኢኻ ትገብር ዘለኻ? ይብሎ። ስቕ ጥራይ በል ኣቦይ፣ ህልኾም ክውድኦም እየ፣ ኣበይ ከም ዝበጽሑ ክርእዮም እየ ይብሎ። ወይለይ፣ ጉዳይካ ህልኽ ድዩ? ከምኡ ምዃኑ ደኣ ኣቐዲምካ ዘይምነገርካኒ። በል ንዓ ዝወደይ ሓደ ነገር ከርእየካ ኢሉ ሰብኣይ በዚ እንዳ ጀነራላት ዝበሃል ቦታ ሒዝዎ ይኸይድ እሞ፣ ብዛዕባ እዞም ህልኾም ከወድኦም እየ ዝበልካዮም ሻዕብያ ንእሽቶ ኣብነት ክበካ። እዚኤን እሞ ረኣየን ዝወደይ። እሞ ኣብ ሳሕልን ደንከልን ከይረብረቡ፣ እግሪ እግረን እንዳጎየዩ፣ ኣንዲዶም፣ ፈቖድኡ ዘሪኦም፣ ናጽነት ምስ ኮነ እውን ከይረብረቡ፣ ናብቲ ዘንደድወን ተመሊሶም፣ ካብ ኩሉ ዛሕዛሕ ዝበልኦ ኣርዮም፣ ካብ ሳሕል ተሰኪሞም፣ ናብ ዝምጺኦም ኣኪቦመን። እዚ ክገብሩ 30 ዓመት ወሲዱሎም። ስጋብ ሎም ኣይረብረቡን። ከመን ዝቃጸላን ዝእከባን ይደልዩ ኣለዉ። ሕጂ ንዓኻ ምእሳርን ምቕምቃምን ከረብርቦም እዩ ኢልካ ዲኻ ትተሃላለኽ ዘለኻ ኢሎሞ ይብለኩም። መሲልካ እንታይ ኣምጻእካ ዶ ኢልኩምኒ? ነገስታት ኣራት ኪሎ ሻዕብያ ዝርብርብ መሲልዎም ኣብ ዙፋን ኮፍ ኣብ ዘዝበሉሉ። እሺ ኣሕዋት፣ ካብዚ ምቕጻል ድማ ወሳኢሉና ኣሎ። ኣብ ዓዲ ኣቤቶ ጨውዮም 150,000 ናቕፋ ኢሎማ። ኣደይ ካብ ገዛ ወሲዶም 10,000 ዶላር ተባሂላ ኣብ ኣስመራ ኣብ ዓዲ ኣበይቱ ተቐሚጣ ኣላ። ሸውዓተ ወርሒ ተኣሲራ ሻሙናይ ወርሓ ከይዳ ኣላ። 150,000 ናቕፋ ተባሂላ ኣላ። ኣነ ኸዓ ዓቕሚ ስለ ዘይብለይ እየ ሓግዙኒ ዝብል ዘለኹ። ተረዲእኹምኒ ኣለኹም? ካልእ ሕቶ ተለኩም ክትምልሰልኩም እኽእል እየ። ግን ኣነ ከማኹም እየ ተባሂለ ቴሌፎን ተደዊሉ ንፋሚሊ ከምኣ ኢሎሞም ኣደይ ብቴሌፎን ዝኾነ ነገር ክትረኽባ ኣይፍቀዳን እዩ። ወረቐት ጽሒፋ እያ ትሰድድ። እንታይ ተባሂሉ? ድሕሪ ሸውዓተ ወርሒ እዛ ጉዳይ እዚኣ ተባሂልና ሕጂ ማለት እዩ። ማማ ክትወፂ ሓሲብኪ ኢሎም እዮም ኣሲሮማ። ዋላ ሓንቲ ካልእ የለን። ኣደይ ሓሚማ ኢሎም ብቐዳማይ ናይ መድሃኒት ሰዲድና ኣላ። መድሃኒት እዮም ገዚኦም ገለ ሂቦም ኣለዉ። ሕጂ ኸዓ ሓገዝኩም ደልየ ኣለኹ ኣነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።